ሰላም ክቡራት ተኸታተልቲ፣ ኣብ ናይ ሎማዓንቲ ቪድዮ ከመይ ጌርኩም ኣብ ባይናንስ ዶላር ክትገዝኡ ትኽእሉ ዝብል ኣርእስቲ እየ ሒዘልኩም መፅየ። ቅድሚኡ ግን ስመይ ብእምነት ይበሃል። ነዛ ቻነል ሓደሽቲ ዝኾንኩም ሰባት ጠቓሚ ነገር ወይ ከዓ ሓድሽ ነገራት ንኸይሓልፈኩም ሳብስክራይብ ምግባር ከምኡ እውን እታ ናይ ደወል ምልክት ብምህራም እንተትጅምሩ ተመራፂ መስለኒ። ናብታ ቪድዮ ከብለኩም። ኢና ካብ ሰባት ክንገዝእ ኢና ማለት እዩ። በቲ ዘለና ናብ ብዶላር ክንገዝእ ማለት እዩ። ባይናንስ ምስ ከፈትኩም ከም ትሪእዎ ዘለኹም ኣብዛ ላዕሊ ከም ምልክት ክትመፀኩም እያ። ኣብዚኣ ምስ ሃረምኩም ከም ካልእ ምልክት ክትመፀኩም እያ፣ ግን ብዝኾነ ንዓ ኣህረምዋ። ድሕሩ ናብኣ ከይድኩም ናብ ፕሮ ትቕይርዎ ማለት እዩ። ፕሮ ዝብል ነገር ክመፀኩም እዩ። ፕሮ ዝብል ትቕይርዎ። ድሕሩ ንምግዛእ ኣብዛ ትሪእዋ ዘለኹም P2P ትብል ዘላ ኣብኣ ከይድኩም ክሊክ ትገብሩ። ናብታ P2P ወይ ከዓ ፐርሰን ቱ ፐርሰን ማለት እዩ። ናብኣ ምስ ኣተኹም ባይ ኢኹም ትብልዋ ማለት እዩ፣ ክትገዝኡ ስለ ደለኹም። ብምቕፃል እዛ ETB ትብል ዘላ ንስኹም ዘለኹም ሃገር ኣብ ኬንያ እንተሃሊኹም ናይ ኬንያ ሺሊንግ ይመስለኒ። ስለዚ እቲ ዘለኩም ኣብዚ ትፅሕፎ ወይ ከዓ ብምንታይ ኢኹም ክትቅይሩ ደሊኹም ዘለኹም። ስለዚ ኣብዚኣ ኣነ ሕጂ ኣብ ኢትዮጵያ ስለ ዘለኹ ናይ ኢትዮጵያ ETB ብር እየ ክመርፅ። እንተዘይኮይኑ ዝተፈላለየ ናይ ኬንያ ንኣብነት ኬንያ ሺሊንግ ኣለኩም ኣብዚ፣ ናይ ካልእ ሃገራት እውን ኣሎ ማለት እዩ። ናይ ኩሉ ካብዚ መሪፅኩም ሰሌክት ትገብሩ። ብምቕፃል ክትገዝእዎ ደሊኹም ዘለኹም ከዓ ኣብዚ USDD ኣብዛ ትሪእዋ ዘለኹም። ብምቕፃል ክንገዝኦ ደሊና ዘለና ኣብዛ USDT፣ ያ USDT ኢና ክንገዝእ ደሊና ዘለና። ስለዚ ንዓ ንሃርማ ማለት እዩ። USDT ትብል ዘላ ንሃርማ። ብምቕፃል ኣማውንት ብዚኣ ንፅሕፍ ክንደይና ክንገዝእ ደሊና ዘለና። ኣነ ንኣብነት ሕጂ ንዓኹም ንምርኣይ ስለ ዝኾነ ክንደይ ክገዝእ፣ 500 ክገዝእ እየ። 500 ወይ ከዓ ናይ 500 እየ ክቕይር ማለት እዩ። ዳርጋ 3 ዶላር ገለ እዩ ማለት እዩ። ስለዚ ኮንፊርም ክብላ እየ። ብምቕፃል ፔይመንት ሜተድ ብምንታይ ክኸፍሎ ደሊ ዘለኹ? ኣነ ሕጂ ብዚ ዓዲ ዝተፈላለየ ናይ መኽፈሊ ስለ ዘሎ ብኣቢሲኒያ ባንክ ክኸፍል ይኽእል እየ፣ ብቴሌብር ክኸፍል ይኽእል እየ። ንሕጂ ግን ኣቢሲኒያ ባንክ ክኸፍል እየ ማለት እዩ። ስለዚ ኮንፊርም ይብላ። ዝደለኹም ኣማራፅታት እንተደሊኹም ከዓ ኣብዛ ኦል፣ ኣብ ካልእ ሃገራት እንተሃሊኹም ከዓ ናይቲ ዓዲ ዘለኹሞ ናቱ ምርጫ እዩ ዘምፀልኩም። ኣነ ክኸፍሎ ደሊ ዘለኹ ኣቢሲኒያ ባንክ ስለ ዝኾነ ኣብኣ ኮንፊርም ገብራ። ብምቕፃል እዞም ትሪእዎም ዘለኹም ሰባት ዝሸጡ እዮም ወይ ከዓኒ ናብ ዶላር ነቲ ናተይ ኣካውንት ክመልኡለይ ዝኽእሉ ወይ ከዓ ባይናንሰይ ክመልኡለይ ናብ ዶላር ክቕይሩለይ ዝኽእሉ ሰባት እዮም። ስለዚ ካብዞም ትሪእዎም ዘለኹም ክመርፅ እየ። እዞም ሰባት ከም ትሪእዎም ዘለኹም እዛ ቀዳማይ ሰብ 157.95 ማለት እዩ። ከምኡ እዩ ዝቕይር ዘሎ ንሓንቲ ዶላር ማለት እዩ። ከምኡ እንዳበልኩ እቲ ዘዋፀኒ ይርኢ። ግን ከዓ እሱ ዘይኮነ እቲ ወሳኒ ነገር ኣብዚ ትሪእዎ ዘለኹም ሳክሰስ ሬት ወይ ከዓ እቶም ትሬደርስ ክንደይ ዝኣክል፣ ክንደይ ፐርሰንት ዝኣክል ሳክሰስ ኣለዎም። ምክንያቱ ገለገለ ሰባት ከብሉና ስለ ዝኽእሉ ወይ ከዓ ክበልዑና ስለ ዝኾኑ ናቶም ሳክሰስ ሬት ኢና ንርኢ ማለት እዩ። ንክመልሱልና እውን ፀገም ስለ ዝኾነ ማለት እዩ። 98.30 ሬት ኣለዎ። እዚ ሕጂ ፅቡቕ ማለት እዩ። ብምቕፃል ከም ትሪእዎም ዘለኹም ካልኦት እውን ፅቡቕ ዝኾነ ክስታይ ኣለዎም ማለት እዩ። ካብኣቶም ዘተኣማምን መሪፅኩም ክሊክ ትገብሩ ማለት እዩ። ኣነ ሕጂ ናይ ንዝወዲ ቅድሚ ሕጂ ገዚኤሉ ስለ ዝነበርኩ ይፈልጦ እየ። ኣብዛ ትሪእዎ ዘለኹም ባይ ክብላ እየ ማለት እዩ። ቀፃል ደልዮ ዘለኹ፣ ቅድሚኡ ግን ክንደይ ካብ 500 ክሳብ 26,000 ሓደ ሰብ ካብኡ ክገዝእ ከም ዝኽእል እዩ ዝነግረና ዘሎ። ስለዚ ያ ኣነ ከዓ 500 እታ ሚኒማም ክገዝእ እየ ማለት እዩ። ባይ ክብላ እየ። ብምቕፃል ኣብዚ ትሪእዎ ዘለኹም እዚ ከነንብቦ ኣለና እንታይ ይብል ኣሎ ናይቲ ወዲ ክራይቴርያ ማለት እዩ። እዚ ብዛዕባ USDT ባይናንስ ገለ ኢልኩም ኣይትፅሓፉ እዩ ዝብል ብሓፈሻ። ብምቕፃል ኣብ 15 ደቂቕ ምስ ሰብ ክንውዳእ ኣለና ማለት እዩ። ስለዚ ኣነ ከም ዝበልኩም ነለኩም መሊእ ኣለኹ። ብምቕፃል ፕሌስ ኦርደር ይብላ ማለት እዩ። ፕሌስ ኦርደር ምስ በልክዋ ምስቲ ወዲ ቻት ገይረ ነይረ። ስለዚ ከም ትሪእዎ ዘለኹም "Pay exact amount and send screenshot, please don't use this word" ገለ ይብለኒ ኣሎ። እዚ ወዲ ኦንላይን ስለ ዘሎ ቅድም ኢለ ገዚኤሉ ስለ ዝነበርኩ ኦልሬዲ ስክሪንሻት ገይረ ሰደሉ ነይረ። ሕጂ እውን ከም ብሓድሽ ክሰደሉ እየ ማለት እዩ። ስለዚ ቪው ፔይመንት ዲቴልስ ትብል ዘላ ትሪእዋ ኣለኹም። ናቱ ፔይመንት ዲቴል ሕጂ ናቱ ናይ ኣካውንቱ ፉል ኔም፣ ናቱ ስም፣ ኣካውንት ናምበር ገለ ዝተፃሒፉ ኣሎ። ስለዚ ነዛ ናይ ኣካውንት ናምበር ነታ ስሙ መጀመርያ ይሪኣ። ሽዑ እታ ኣካውንት ናምበር ከይደ ንኮፒ ይገብራ። ናብ ናተይ ባንክ ኣካውንት ከይደ ሽዑ እንታይ ክገብር እየ? ክኸፍሎ እየ ማለት እዩ ነቲ ወዲ ወይ ከዓ ትራንስፈር ክገብረሉ እየ። ስለዚ ከፊለ ወዲኤ ስክሪንሻት ዝገበርኳ፣ እታ ስክሪንሻት ዝገበርኳ ነቲ ወዲ ክልእከሉ እየ ማለት እዩ። ናብቲ ቢትኮይን ከይደ ኣፕሎድ ክብላ እየ ማለት እዩ እታ ፒክቸር ወይ ከዓ እታ ስእሊ። ኣብዚ ትሪእዎ ዘለኹም ኣብ ታሕቲ ማለት ኣፕሎድ ፔይመንት ፕሩፍ ማለት እዩ። ስለዚ እታ ስእሊ ኣፕሎድ ዝገበርኳ ንሳ ክሰደሉ እየ። "I have made the transfer." ስለዚ ትራንስፈርድ ይብላ። መወዳእቱ ነቲ ወዲ ይሰደሉ። ስለዚ ሰደሉ ኣለኹ እቲ ወዲ ክሰደለይ ማለት እዩ። ሶ ከም ትሪእዎ ሰለስተ ነይርኒ፣ 6.5 23 ኮይናትለይ ኣላ ማለት እዩ። ስለዚ ሰድለይ ማለት እዩ። ካብዚ እንዳሓር ናብ ቢትኖብ ከመይ ጌርና ኢና ትራንስፈር ክንገብሮ ኢና ክንርኢ ማለት እዩ። ቅድሚኡ ግን ነቲ ወዲ ሬት ክንገብሮ ኣለና። ምክንያቱ ከምዚ ዓይነት ዝሰርሑ ሰባት ክምስገኑ ስለ ዘለዎም ምስ ሰደድልኩም ሬት ክትገብርዎም ይግባእ ማለት እዩ። ምክንያቱ ተኣመንቲ ስለ ዝኾኑ ማለት እዩ። ከምዚ ክሰርሑ ከለዉ ንካሊእ ግዜ እውን ንክሰርሑልኩም የብል ማለት የተባብዖም። ስለዚ ንዕኡ ሬት ንገብሮ ኣብ ቅድሚኡ ክመፀና እዩ። ኣነ ቅልጢፍ ኢለ ስለ ዝሓለፍኩ ኣይዳ እምበር ኣብኡ ሬት ዝብል ክመፀኩም እዩ። ሬት ትገብርዎ ንትወዲ። ክሳብ መወዳእታ ምሳይ ዝፀናሕኩም ተኸታተልቲ ኣብ ባይናንስ ከመይ ጌርና USDT ወይ ከዓ ዶላር ከም ንገዝእ ፈሊጥኩም ኣለኹም። USDT ወይ ከዓ ዶላር ከመይ ጌርና ከም ንገዝእ ኣብ ባይናንስ እንተዘይፈሊጥና ማስተር ካርድ ምህላውና እውን ጥቕሚ ስለ ዘይብሉ እዚኣ እያ እታ ቀዳመይቲ ነገር ክትፈልጥዋ ዘለኩም። ብምቕፃል ከምዚ ዓይነት ጠቓሚ ቪድዮ ንኸይሓልፈኩም ሳብስክራይብ ብምግባር ከምኡ እውን ነታ ናይ ደወል ምልክት ብምህራም ተኸታተልቲ ናይ ወትሩ መደብና ክትኮኑ ትኽእሉ ኢኹም። Thank you so much.